ሰላም፣ ከመይ ጸኒሕኩም ክቡራት ተኸታተልቲ መስትያት ቤትና? ካልኣይ ዓመት ዝኽሪ ተስፋልደት ኣለም መሓረና ስድራ ቤቱን መቓልስቱን ኣብ ዝተረኽብሉ ብ24 ጥሪ 2026 ኣብ ከተማ ሎስ ኣንጀለስ ሕቡራት መንግስታት ኣሜሪካ ብኽብ ዝበለ ስነ ስርዓት ተኸቢሩ ውዒሉ። ነቲ ናይ ዝኽርን ሽልማትን መደብ ጋዜጠኛ ሄኖክ ተኽለ ድሕሪ ምኽፋቱ፣ ኣቦ ወንበር ቦርድ ኣወሃሃዲት ሽማግለን ቤት ተስፋን ናይ እንቋዕ ደሓን መጻእኩም መልእኽቲ ኣስሚዑ። ዝኸበርክንን ዝኸበርኩምን ዕዱማት ኣባላት ማሕበረሰብ ኤርትራውያን፣ ስድራ ቤት፣ ቤተሰብን ከምኡ እውን ኣዕሩኽን ፈተውትን ቤት ተስፋ ድሊና ፋውንዴሽን፣ ዕድመ ስድራ ቤት ኣዳለውቲ እዚ መደብ ስለ ዘኽበርኩም ክብረት ሃበልና። ኣብዚ ኣጋጣሚ ተረኺብና ነቲ ስነ ስርዓት ሽልማት ንምጽምባል ጥራይ ዘይኮነስ፣ ሕብረተሰብ ኣብ ምግልጋል ንዝውፈዩ ጉዕዞ ህይወት ክብሪ ንምሃብ እውን ኢና። ኣብቲ መዓልቲ ቃላ ከተስምዕ ዝተዓደመት ጋዜጠኛ ሓረጉ ቀለታ እዚ ዝስዕብ መልእኽቲ ኣቕሪባ። መጀመርያ ነቶም ነዚ ዕድል እዚ ዝፈጠሩልና ስድራ ቤት ኣለም መሓረና ጆይ ከመስግነኩም ደሊ። ካልኦት ነቶም ኣባላት ቦርድ ክብረኣብ፣ ዶክተር ቶማስ፣ ካልኦት መን ኣይፈለጥኩምን፣ እርጋኣለም እታ ቀንዲ ከመስግና ዝደሊ። ከምዚ ናይ 911 ኩሉ ግዜ ኣብ ተጠንቀቕ ትርከብ ብጣዕሚ ንፍዕቲ ኣባል ቦርድ ናይ ጓል ከዓ ጸቢቐ ንእርጋኣለም ከመስግና ደሊ። ካልኦት ንሕና ኣብቲ ዳንነት ዝተሳተፍና በዓል ኢሳያስ የማነ፣ ተስፉ፣ ክብረኣብ ይመስገን ነርና። ነዚኦም እውን ከመስግኖም ደሊ። ጽቡቕ ናይ ስራሕን ናይ ምብህሃልን ግዜ ነይርና። ካብቲ ተሓቢእናዮ ነበርና ውሻጠታት ኣውፂኦም፣ ቁርብ ምስ ሰብ ሓዊሶምና። ኣነ ብውልቀይ ከመስግነኩም ደሊ። ቴንኪዩ። እቲ ምኽንያት ናይ ተስፋ ኣለም መሓረና እዩ እሞ ብዓብዩ ነቲ ስድራ ቤት ዘለኣለማዊ ዕረፍቲ ከዓ ንተስ። ኣነን ተስፋ ልደትን ክልተ ወይ ሰለስተ ግዜ ኢና ብቴሌፎን ተራኺብና። ብፍላይ እቲ መጀመርያ ዝመጻ ኩሉ ከም ጋዜጠኛ ክሰርሕ ደልየኒ ነይሩ። ኣግህድ ኣቢለ ኣነ ከዓ ኣይነገርኩን፣ ንሕክምና እየ መፅየ ኣይሰርሕን እየ ኢለዮ። ኣብቲ ዳሕራይ እውን፣ ብብርዒ ሽም ምስ ሬድዮ ኤረና ዋላ እናሰራሕኩ ከለኹ ክነግሮ ኣይደለኹን። ሓስየዮ ኣለም ኣነ ሕጂ ብካልእ ስራሕ ተታሒዘ ኣለኹ፣ ኣብዚ ናይ ጽሕፈት ናይ ገለ ስራሕ እየ ኣለኹ ንብሎ ነይረ። ስቲል ግን ምስ ሬድዮ ኤረና ሰርሕ ነይረ። ንዕኦም እውን ብፔን ኔም እየ ንፈልጦም። ንመጀመርያ ተራኺበዮም። ሕጂ ካብቶም መጀመርያ ንኽሰርሕ ዘተባብዑኒ ወይ እንታይ መደበይ ኣብዚ ናይ ወጻኢ ተስፋ ልደት እዩ። ብኣካል ኣይተራኸብናን፣ ቴሌፎን ጥራይ እያ። ስለዚ ንዕውን ሓስየዮ ኣቕረበለለይ ተስ እብሎ ደሊ። ተስ ኣብ ስርሑ ብጣዕሚ ጽፉፍ፣ ደጋጊሙ ሰሪሑ ዘይርብርብ፣ ናይ መወዳእታ ጽሩይ ስራሕ ንኽገብር ከም ናብቲ ጆርናሊዝም እቲ ቴስት ዝነበሮ ኣብ ዝኾነ ስራሕ፣ በዓል ሜሮን ክደጋግሞ ሰሚዐ ኣጸቢቕና ምተሰማማዕና። ኣነ እውን ከምኡ ተመሳሳሊ ባህሪ ስለ ዘለኒ እቲ ዘይምዕጋቡ እቲ ብሉጽ ስራሕ ጥራይ ይጽበ፣ ጽሩይ ስራሕ ይጽበ ምንባሩ ምስ ሰማዕኩ ኣይ ዊሽ ምስ ተስፋ ልደት ክሰርሕ እንተዝኽእል ኢለ ብዙሕ ግዜ ሓስብ ነይረ እሞ እዚ ዕድል እዚ እውን ሓሊፍኒ እዩ ምስ ተስፋ ልደት ማለት እዩ። ተስፋ ልደት፣ ኣዝማሪኖ ክጅምር ከሎ ነቲ ፋሕ ኢሉ ዝነበረ ሓሳባት ንመጀመርያ ግዜ በቲ ናይ ሽዑ ናይ ኣዝማሪኖ.com ኣብቲ ግዜ እቲ ዌብሳይት ማለት ዓቢ ነገር እዩ ነይሩ። 97 ክጅመር ከሎ ነቲ ፋሕ ኢሉ ዝነበረ ሓሳብ እዩ ናብ ሓደ ኣምፂኡ በቲ ሽዑ ዘመናዊ መገዲ ከራኽበናን ከባህለናን ወይ ኣዝማሪኖ እንታይ ኢላ ድሕሪኡ እውን ዓወተ መፂኦም ክኾኑ ይኽእሉ እዮም ወይ ኣብ ተመሳሳሊ መኖም እዩ ጀሚሩ ብርግፅ ኣይዝክሮን። ግን እቲ ብቐረባ፣ ዝፀለወና ወይ ከም ድበሃል ኣብ ሓደ ቦታስ በበይኑ ሃሊኻ በበይኑ ሓሳባት ክእከብን ክመላላእን ክገራጮን በሪ ዝኸፈተ ሓውና እዩ። ምስጋና ይኹኖ። እዚ ዓቢ ዓሸራ እዚ ኣንቢሩ ሓሊፉ ማለት እዩ። እቲ ሽዑ ኣዝማሪኖ ሕጂ ንዓይ ካብቲ ቀንዲ መጀመርያ፣ ሄኖክ ተዛሪቡ፣ ዶክተር ተማስ ተዛሪቡ፣ ዳርጋ እሶም ዝበልዎ እየ ክደግም። ንኸይደግም ኣብቲ ናይ ውልቀይ፣ ተመስጦታት ከተኩር ይሕሸኒ። እተን ዝበሃል ኣብዛ ዓተስቲ ብብዙሕ መገዲ ተደጋጊመን እየን። እቲ ሽዑ ኣዝማሪኖ ዝእንገድ ዝነበረ ሓሳባት፣ ሽዑ ዝሳተፉ ዝነበሩ ሰባት፣ እቶም ሽዑ ዝነበሩ ኤሊታት ሕጂ ኣበይ ኣለዉ ኢለ ሓስብ እየ ኣነ። ዕምቆት ናይ ዘረባና፣ ዕምቆት ናይ ምብህሃልና፣ እቲ ሽዑ ዝነበሮ ለቨል ሕጂን ክሪኦ ከለኹ ሰማይን ምድርን እዩ። ነዚ ሕብረተሰብ ንቕድሚት ጥራይ ዘይኮኑ ወይ ደው ይብሉ ወይ ንድሕሪት እውን ይምለሱ እዮም። ዓቕሚ ናይ ምብህሃልናን ሓሳባት ናይ ምፍሳስናን ዝነበረና ለቨል ናይ መረዳእታን ምስ ናይ ኣዝማሪኖ ዝነበረሉ እዋንን ሕጂን ክንሪኦ ከለና ብናተይ መምዘኒ ሰማይን ምድርን እዩ። ስለዚ እዚ እውን ሓደ ሕድሪ የሰክመና ማለት እዩ። በዓል ተስፋልደት ኣብዚ ደረጃ እዚ በፂሖምዎ ዝነበሩ ደረጃ ናይ ምብህሃልሲ ኣበየናይ ደረጃ ኣለና? ሕጂ እውን ሓደ ካብቲ ንነብስና ክንሓተሉ ዝግበኣና እዩ። ኣነ ኣብ ሜዳ ኹን ሕጂ ኣብ ሞያ ጥዕና ብዙሕ ሰሪሐ፣ ዋላ ሕጂ እውን ኣብ ኬርጊቨር ኣብ ምእላይ ሕሙማትን ድኹማትን እሰርሕ እየ። ኣብኡ ክምህሩኻ ከለዉ ድብሉኻ ሓደ ስትሮክ ዝተሃርመ ወይ ጎኑ ዝለመሰ ሰብ ኩሉ ግዜ በቲ ድኹም ጎኑ ኢኻ ትኸውን። ከይወድቕ ምእንቲ በቲ ጥዑይ ጎኑ ኣይኮንካን ትገብር። ኣብ ፈተና እውን ከትርፉኻ ክእሉ እዮም። ድሕር በቲ ሓያል ጎኑ ኮይንካ በቲ ድኹም ጎኑ ንኸይወድቕ ብኡ ኢኻ ተሳልዮ፣ ብኡ ኢኻ ትሕግዞ። ከም በዓል ኣለም መሓረና ዝኣመሰሉ ሰባት ንሕብረተሰብና በቲ ድኹም ጎኒ እዮም ጠጠው ኢሎም። በቲ ሓያል ጎኒ ኮይኖም ክወድቕ ኣይደፍእዎን። ነቲ ድኹም ጎኒ ናይ ሕብረተሰብና ኣለልዮም ግን በቲ ድኹም ጎኑ ጠጠው ኢሎም። ከም በዓል ኣለም ከኣ የድልዩና። ንሕብረተሰብና በቲ ድኹም ጎኑ ጠጠው ኢልና ከይወድቕ ክንከላኸለሉ ከም ውልቀ ሰብን ከም ሕብረተሰብን። እዚ ሓደ ካብቲ ኣነ ዝምስጠኒ ኢለ ገይረ ረኣዩለይ ስምዕለይ ከይበለ ኣብታ ክኽእላ ዝኽእል ኣብታ ክበጽሓ ዝኽእል ጠጠው ኢሉ ንሕብረተሰብና ንስደተኛታትና ንውልቀ ሰባት ዋላ ሞያዊ ምኽርን ሓገዝን ዝደልዩ በታ ድኽምቲ ጎኖም ጠጠው ኢሉ። ሕብረተሰብ ከተፍርሶ ቀሊል እዩ። ድፍእ ተቢልካዮ ክፈርስ ቀሊል እዩ። ስለዚ ንኸይንፈርስ እቲ ድኹም ጎንና ክንከላኸለሉን ጠጠው ክንብለሉን ይግብኣና ማለት እዩ። ንሱ ኸኣ ከም ሕብረተሰብ ከሕውየና ዝኽእልን ከም በዓል ተስፋልደት ዝኣመሰሉ ከዋኽብቲ ክንዝክር ከለና እቲ ናታቶም ሃጓፍ ሕጂ ንሕና ኸ ንምልኦ ኣለና ዶ ኢልና ክንሓትት ይግብኣና ማለት እዩ። ስለዚ ተስፋልደት ናቱ ዓሸራ ገይሩ ሓሊፉ ኣሎ። ናትና ሕድሪ ኸ እንታይ ኣብዚ ግዜ እዚ ጥራይ ኢና ክንዝክር ዘለና? እቲ ዝበልዎ ክሰግሮ ስለ ዘለኹ እየ ቁሩብ ድዳራበሽ ዘለኹ። እቲ ኣብዚ እዋን እዚ ንእሽተይ ነገር ገይሩ ረኣዩኒ ስምዑኒ ዋዕዋዕ ኣብዚ በፂሐ ኣብዚ ገይረ ኣብዚ ቢለ ኣብ ዝበሃለሉ ግዜ ንነብስኻ ምዕባይ ከም ሓደ ፅቡቕ ነገር ስማርት ምዃን ኣብ ዝሕሰበሉ እሞ ኸዓ ኣዝዩ ትካላዊ መገዲ ዝሓዘሉ እዋን ብቴክኖሎጂ ተሓጊዙ በዓል ኣለም ከዓ ከምዚ ሕብረተሰብና ዝብልዎ ፀጋመይቲ ኢድካ ትገብሮ የማነይቲ ኢድካ ትህቦ ፀጋመይቲ ኢድካ ኣይትርኣዮ ብዝብል ልቦና ተመሪሖም ጌርና በፂሕና ሂብና ከይበሉ ዕለተ ዕድሚኦም ኣሕሊፎሞ። ከም ናቶም ክንገብር ኣኻእሎ ይሃበና። ጥቅሲ እቲ ካብ በዓል ጣፍ በዓል ኣፍ ትብል ኣሎ ምስላ ሕብረተሰብና ኣብቲ ልቦና ኣሎ። ኣብዚ ሕጂ ዘሎ ዘመን ግን እዚ ከም ሓደ በዓል ኣፍ ምዃን ካብ በዓል ጣፍ እንድሕር ዝሓይሽ ኮይኑስ እንታይ ጣፍ ደዝርእ ኣለካ ክብለካ ክእል እዩ። ግን ካብ ጥቕሙ ጉድኣቱ ካብ ናይ በዓል ኣለም መሓረና ካብ ናይ በዓል ተስፋልደት መሓረና ክንመሃር ንኽእል ኢና። ከም በዓል ተስፋልደት ዘድልዩና ምኽንያት እንታይ እዩ? ስለምንታይ ኢና ማለት ንከምዚኦም ሽልማት ክወሃብ ዝድለ ዘሎ? ስለምንታይ እዩ እቲ ናቶም ፅቡቕ ነገር ዓመት ዓመት ዘይኮነ መዓልቲ መዓልቲ እኳ ክዝከር ተሎ ብዓቕምና ግን ኣብ ዓመት ሓንሳእ ክንዝክሮም ንግደድ ዘለና እንተኾይኑ ሓደ ሕብረተሰብ ብደይ ከምዚኦም ዓይነት ኣማእዘንቲ ከምዚኦም ዓይነት እምኒ ኣንጎሎ ንብሎ ኣብ ናይ ህንፃ ስራሕ እንተደይሃልዮም ክዓኑ ግዜ ስለ ዘይወስደሉን ብጣዕሚ ኣገደስትን ስለ ዝኾኑ እዮም። ትማሊ ኣብ ነፋሪት እናመፃኹ ከለኹ ዝዕሎም ነይረ ንጎ ንበዓል ዶክተር ቶማስ፣ ህዝቢ ጥራይ እዩ ወሳኒ ኢና ንብል ኩሉ ግዜ። ካብ ህዝቢ ንላዕሊ ግን ውልቀ ሰባት እዮም ወሰንቲ። ውልቀ ሰባት እዮም ንህዝቢ ዘንቀሳቕስዎ። ህዝቢ ተተኣኪቡ ዝኾነ ዕንወት ክፍጽም፣ ዝኾነ ሓደጋ ክፍጽም ዋላ ሓንቲ እንታሽሙ ይገብረሉን እዩ እሞ፣ ሓደ ዝፈትዎ ንፉዕ ጸሓፋይ መንእሰይ ናሽሮቢት ዝብል ኣሎ። ኣብዛ ፌስቡክ ትማል ኣብ ነፋሪት ዘንበብኳ ሓንሳእ ክትዕገሱኒ ንዕኡ ከንብበልኩም። ንምዃኑ ነዊሕ እዩ፣ ብዛዕባ ሃይለ ስላሴ ትማል ትማል እሰግድሉ ነይሮም። ንጽባሒቱ ደንጎላ ቮልስዋገን ክወጽእ ከሎ ሌባ ሌባ ኢሎም ደንጎላ ከም ዝደርበይሉ ገለ እዩ ዝጠቅስ። እሱታት ስግር ኣቢለ ዋላ ምስ ናይ የሱስ ክርስቶስ እውን ኣብ ሆሳዕና እንታይ ኣጋጢሞ፣ ኣብ ዓርቢ ሰለት እንታይ ኣጋጢሞ እናወዳደረ ይዛረብ እዩ። ግን ኣእምሮ ሓፋሽ ከመይ ዝሰርሕ ኢሉ ንእሽተይ ጽሒፍዋ ደስ ስለ ዝበለትኒ ንዓኣ እውን ከንብባ። ሽዑ እቲ ተራ ናይ ውልቀ ሰባት ኣይበሎን ኣሎ፣ ግን ክንርድኦ ንኽእል ኢና ካብኡ ማዕረ ክንደይ ተራ ውልቀ ሰባትሲ ኣብ ህይወት ናይ ሓደ ሕብረተሰብ ኣገደስቲ ምዃኖም። ሓፋሽ እኩብ ኣእምሮ ኣለዎ። ውልቀ ሰብ ናብ ሓፋሽ ምስ ተጸንበሩ ውልቀ መንነቱን ባህርያቱን የጥፍእ። ብእኩብ ከኣ ሓደ ሓድሽ ስነ ልቦና የማዕብል። እዚ እዩ ኸኣ እኩብ ኣእምሮ ሓፋሽ ዝበሃል። እቲ ውልቀ ሰብ ናይ ምምዛንን ምሕሳብን ባህሪ ኣጥፊኡ ብኣእምሮ ኣካል ንጽል ሓፋሽ ዝበሃል ዓርሞሸሽ ፍጥረት ይኸውን። እቲ ሓፋሽ ምጽንባር ካብ ስልጣኑ ብብዙሕ ደረጃታት ምንቁልቋል እዩ ዝኸውን። ምኽንያቱ ናይ ቁጡዕ ተፈሓጣሪ እንስሳ ወይ ኣብዲ ደንቆሮ ክቕየር ግዜ ይወስደሉን። ሓደ ካብዚ መርኣያት ድማ ውልቀ ሰብ ናብ እኩብ ምስ ዝጽንበር ምኽንያታውነት ነብሰ ምቁጽጻር ዘጥፍእ ምዃኑ እዩ። ብመሰረት ሌጎ ሓፋሽ ዘይምኽንያታዊ፣ ስምዒታዊ፣ ንጡሽ፣ ኮታ ካብ ነቐፌታዊ ኣተሓሳስባ ዝረሓቐ እዩ። እኩባት ኣብ ክንዲ ብምኽንያት ብደመ ነፍሲ እዮም ዝዓዩ። ብስምዒት ይስነፉ። ውልቀ ሰባት ንበይኖም ክገብርዎ ክሓስብዎ እኳ ጨሪሾም ዘይክእሉ ነገራት ኣብ እኩብ ክፍጽምዎ ድሕር ኣይብሉን እዮም። ኣብ ሓፋሽ ምስ ኣተኻ ስም ኣልቦ ኢኻ ትኸውን። ናይ ሓላፍነት ስምዒትካ ከብሕጎግ ዝገብሮ ድማ እሱ እዩ። እስኪ ሓደ ኣብነት ርኤ። ብውልቅኻ ሰብ ምቕታል ዘፍርሓካ ተግባር እዩ። ምኽንያቱ 100 ካብ 100 ሓላፍነት ናይቲ ገበን ስለ ዘሰክመካ። ምስ 10 እንተፈጺምካዮ ሓላፍነትካ ናብ 10 ጥራይ ይጎድል። ምስ 100 ኮንካ ተፈጺምካዮ ናብ 1 ሚእታዊት፣ ምስ 1000 ኮንካ፣ ምስ 10,000 ኮንካ፣ ምስ ሚልዮን ኮንካ ሓላፍነትካ እናደቐቐ እዩ ዝኸይድ። ምኽንያቱ እናሓቐቐ እንስሳዊ ስምዒትካ ከኣ እናገበለ ይኸይድ። ሓፋሽ ሓደ ሄኖኩስ ዝሰዓብ ሰብ ሓደ እዮም። ከምኡ ስለ ዝኾኑ ከኣ ፍርሂ፣ ቁጥዐ፣ ካልኦት ስምዒታት ኣብ ሓፋሽ ቀልጢፎም እዮም ዝላብዑ። ዓርሞሽሽ ግብረ መልሲ ከኣ የኸትሉ። እቲ ዝውሰድ ስጉምቲ ኩሉ ሳዕ ኣዝዩ ጎነጻዊ እዩ። ሕንዳ ናይ ነብሰ ስግኣት ዝበሃል ኣይፈልጥን እዩ። ብዓይኒ ስነ ምግባር ሓፋሽ ካብ ናይ ውልቀ ሰብ ይትሕት። ኣዝዩ ጨካን፣ ኣዕናዊ፣ ዘይጽወር ክኸውን ይኽእል። ሓለፋ ርትዕን ምኽንያታውነትን ንጎነጽ እዩ ዘኽብር። ድራኺኡ ሓቂ ድዩ ሓሶት፣ ርትዓዊ ድዩ ወይስ ሃለውሳ ኣይግድሶን እዩ። እቲ ጽዋ ነእዛኑ ባህ ዝብሎ ጥራይ እዩ ይኸውን። ንሰሊኡ ክብል ገዚፍ መስዋእትን ጎነጽን ክፍጽም ድሕር ኣይብልን እዩ። ውልቀ ሰብ ኣካል ናይቲ ሓፋሽ ምስ ኮኑ ስነ ኣእምራዊ ምቅያር ይገብሩ። ምስሉይነት ንክውንነት፣ ምርሳዕ ንምዝካር ይድምስሶም። ሓፋሽ ኣብታ ህሞት እቲኣ እዩ ዝነብር። ኣዝዩ ዘፍርሕ ኣብዲ፣ ኣራዊታዊ፣ ዕሸላዊ ድራጎን እዩ። በዚ ከይኮነ ኣይተርፍን ካብ ፕላቶ ክሳብ ሌዎ ዘሎ ናይ ፍልስፍና ብዛዕባ ሓፋሽ ጽቡቕ ሓተታ ዘይርከቡ። ንምዃኑ ውልቀ ሰብ ካብ ማእሰርቲ ኣብድነት ሓፋሽ ሓራ ድዩ ክወጽእ ይኽእል ዶ ኢሉ ገዲፍዋ፣ ገለ ጽቡቕ ኣየ ዝነግረኩም ዘለኹ። ስለዚ ተራ ውልቀ ሰባት፣ ስለዚ ብእኩብ ብሓፋሽ ክንሓስብ ከለና ኩሉ ግዜ ዘጋጥመና ሓደጋታት እዩ። እዚ ወዲ ከከም ኣረዳድኣና ንዓይ ብዙሕ ደስ ዝብለኒ ሓሳባት ኣለዎ። ንተራ ውልቀ ሰባት ንምጉላሕ እዩ። ክንእከብ ከለና ናብ ናይ እንስሳ ባህሪ ንልወጥ ኢና። ብዙሕ ነዕኑ፣ ብዙሕ ነባላሹ ኢና። ከም በዓል ተስፋ ልደት መሓረና ዝኣመሰሉ ሰባት ክንዝክር ከለና ኸዓ ኣነ ኸ ክንደይ ካብ ሚእታዊት ናይዞም ሰባት እዚኦም እየ ገይረ ኢልና ከነብል ንኽእል። እዚ ኣጋጣሚ ነፋሪት መሰንበብ እኳ ደስ ስለ ዝበለህኒ ሼር እገብር ኣለኹ። ስለዚ ተራ ውልቀ ሰባት ንከምዚ ዓይነት ህሞት ኩነተ ኣእምሮ ናይ ሓፋሽ ኣብ ዝፍጠረሉ እዋን ኣገዳሲ እዩ። እቲ ዓንተቦይ ስለ ዝበሉ በዓል ተማስ ገሊኡ ክሰግሮ እየ ወዲኤ ናባ። እቶም ቀንዲ ተጠቀምቲ ናይ ከምዚ ዓይነት ሰባት፣ ዝረሳዕኩዋ ከዓ ቀንዲ፣ ከም በዓል ኣለም መሓረና፣ ከም በዓል ተስፋ ኣለም መሓረና፣ እንድዒ ብሽኮቲ ናይ ኣለም መሓረና እንድዒ ኮይኒ። ኣለም መሓረና ጥራይ ዘሎ፣ ከም በዓል ተስፋ ልደት ዝኣመሰሉ ሰባት ኩሉ ነገሮም ተሓቢኦም ብትሕትና ንህዝቢ ዘገልግሉ ሰባት ነብሶም ኣይረብሑን እዮም። እቲ ሶሳይቲ፣ እቲ ሕብረተሰብ ግን ምጽይ ዘየብሎም ይርስዖም፣ ይድርብዮም እዮም። ከምኡ እዩ እቲ ታሪኽ ዝነግረና። ንከምዚኦም ዓይነት ሰባት ብከምዚ ዝኽሪ ብምግባር ኢና ከምኦም ዓይነት ሰባት፣ ሰብ ኣይድገምን እዩ፣ ሓንሳእ ተስፋልደት ኣይድገምን እዩ፣ ተስ ኣይድገምን እዩ። ንዕኡ ዝመስሉ ሰባት ግን ነቲ ናቱ ዕላማ ነቲ ናቱ ራእይ ዝገብሩ ሰባት ግን እቲ ሕብረተሰብ ትኻሕስኦም እሱ እዩ። መን እዩ ዝረብሕ ተልካ ሕጂ እውን እቶም ዝሓለፉ ዘይኮነ ተስ ካብዚ ሽልማት እዚ ክረብሕ ኢልና ኣይኮናን ተኣኪብና ዘለና። ንሕና ንባዕልና ክንረብሕ ከም በዓል ተስ ዝመፁ ኣገልገልቲ ንክንረክብ ኢና ንዝክሮም ዘለና። ስለዚ እቲ ሕብረተሰብ ንከምዚኦም ዓይነት ንኸለልዮም እኹል ትካላት ክህልዎ ኣለዎ። ከምዚ ተበግሶ ወሲዶም ዘለዉ እዞም ቦርድ ይኹን ስድራ ቤት ከዓ ክህሉ ኣለዎም። ተቐቢሮም ከይዱ እምበር ህዝቢ ተተጠቒሙ ጥራይ ድድርቢ ካልኦት እዩ ዝፈጥር። ጥዑያት ይኹኑ ሕሙማት እምበር ንከምዚኦም ካልእ ሰብ ከለልዮም ኢልና ወይ ባዕሎም ክወፁ ኢልና ኣይንፀበ። ኩሉ ግዜ ከምዚኦም ሰባት በጃ ኮይኖም እዮም ዝሓልፉ እሞ ንከምዚኦም ዓይነት በጃ ኮይኖም ከይሓልፉ ከም በዓል ተስፋልደት ዝኣመሰሉ ኣብ ካልእ ኩርናዓት ዘለዉ እውን ከነለልዮምን ከም ኣብነት ከም ሮሌን ሞዴል ኣምፂና ንሕና ንክንረብሕ ሕብረተሰብ ንክረብሕ እቲ ዘሎ ንክጥቀም ክነብሎም ኣለና እምበር መብዛሕትኦም ንሶም በጃ ኮይኖም እዮም ዝሓልፉ፣ መታውን ኮይኖም እዮም ዝሓልፉ ነቲ ሕብረተሰብ። ስለዚ እቲ ተመክሮ ናይ በዓል ተስ ዝምህረና ከዓ ንከምዚኦም ዓይነት ሽልማት ማለት እዩ ዝጋጣሚ ንከምዚኦም ዓይነት ሰባት ተደርብዮም ብኡ ገይሮም ተረሲዖም ንኸይተርፉ እቲ ሕብረተሰብ ከዓ ካብ ኣገልግሎቶም ከይበኩር እዩ። እቲ ረብሓ ዜሮ ዜሮ ነዚ ሕብረተሰብ እዩ ማለት እዩ። ንጎይ ኣለና፣ ንቕድም ኣለና፣ ንሰርሕ ኣለና፣ ነፍሪ ኣለና። እንታይ እዩ እቲ ፀገምና? ኣብኡታት ኣድሂብና ክነብል ከም በዓል ተስ ዝኾኑ ኣርኣያ ሕጂ እውን ክንኩስኩስ ካብ ነብሰይ ጀሚርካ ክላቦ ደሊ። ንተስ ዘለኣለማዊ ዕረፍቲ፣ ንስድራ ቤትን ኩልኹም ዕዱማትን ከዓ ደጊመ የመስግነኩም። የቐንየለይ፣ ክብረት ይሃበለይ። ምስ ተስፋልደት ንነዊሕ ዓመታት ኣብ ሞያ ጋዜጠኝነትን ሜድያን መሳርሕቲ ከምኡ እውን ዓርኪ ዝነበረ ጋዜጠኛ ሳሙኤል ገብረ ህይወት ዓካዓካ ብዛዕባ ምስ ተስፋልደት ዘሕለፎ ግዜ ብሕፅር ዝበለ ነዚ ዝስዕብ ቃል ኣስሚዑ። ከምዚ ሓረጉ ዝገለጸቶ ምስ ተስፋልደት ብዙሕ ዝኽርታት ኣለኒ። ክበሃል ግቡእ ድዩ እዚ ክብሎ ኣለኒ ድዩ የብለይን ገለ ኢለ ምስ ነብሰይ ዝሓስበሉ ነገራት ነይሩ። ምስ ተስፋልደት ኣብ 2010 ኢና ንመጀመርያ ግዜ ብኣካል ተራኺብና ኣብ ለንደን። ኣብኡ ናይ ሰላም ጉባኤ ነይሩ፣ ናይ ተቃወምቲ ደለይቲ ፍትሒ። ሽዑ ነቲ ብማዕዶ ኣብ መርበብ ኣዝማሪኖ ዝፈልጦ ዝነበርኩ ሰብ ብኣካል ምስ ረኸብክዎ ብትሕትንኡ ተመሲጠ፣ ተገሪመ። ኣብ ሓደ ሓደ እዋን እውን በቲ ኣዝዩ ትሑት ዝኾነ ባህርያቱ እጠራጠር ነይረ። ስለምንታይ ክሳዕ ክንድዚ ትሕትና የድሊ? ትሕትና ትመሃሮ ድዩ፣ ተብቁሎ ድዩ፣ ዝዕደለካ ድዩ፣ ትፈጥሮ ድዩ? ገለ ዝብል ሕቶ እውን ይመላለሰኒ ብኣእምሮይ። ካብኡ ብምቕጻል ግን ምስ ተስፋልደት ኣብ ዝተፈላለየ እዋናት ብሓንሳብ ሰሪሕና፣ ብዙሕ ሰሪሕና። ኣብ ናይሮቢ፣ ኣብ ለንደን፣ ኣብ ካልእ ቦታታት እውን ተራኺብና ብኣካል። ስለዚ እቲ ፍቕሪ እናዓበየ እናደልደለ ከይዱ ሎሚ ኣብ ካልኣይ ዓመት ዝኽሪ ናይ ሕልፈቱ ኣብዚ ቦታ እዚ ተረኺበ ኣለኹ። ግን ቅድሚ ምዕራፉ ምስ በዓልቲ ቤተይ ንክልተ ሰሙን ምስኡ ክንቅኒ ናብዚ ክንመጽእ መደብ ሒዝና ቆጸራ ወዲእና ተዳሊና ኤር ቲኬትና ቀራሪብና ነርና። ሕማቕ ኣጋጣሚ ኮይኑ ግን ስለ ዝሓመመ እቲ መደብ ተሰሪዙ ማለት እዩ። ስለዚ ተስፋልደት ምስ ውልቀይ ጥራሕ ዘይኮነ ምስ ቤተሰበይ፣ ምስ ደቀይ፣ ምስ በዓልቲ ቤተይ ቀጻሊ ርክብ ስለ ዝነበሮ እቲ ሕውነትናስ ዓሚቕ እዩ ነይሩ። ስለዚ እቲ ሕማም እውን ካብ ግዜ ናብ ግዜ ንከታተሎ ነርና። ንሓንሳብ ኣብ ሆስፒታል ከይተረፈ ከሎ እውን ሰሪቑ ይድውለልና እሞ ንራኸብ ነርና። ደቀይ ተጠንቀቕ ኢሎም ቴሌፎን የግድፉኒ ኣለዉ፣ ስለ ዘይረኽበኩም እየ ግን ካብ ተሻቐልኩም እናበለ መቸም እቲ ዝርዝር ብዙሕ እንድዩ ነዊሕ ስለ ዝኾነ ነቲ ዘይጠፍእ ሽግ ሓርነት ዝበልክዎ ኣርእስቲ ብዛዕባኡ ንእሽተይ ክዛረብ። ኣብቲ ዕለት ብሽም ተስፋልደት ኣለም መሓረና ንዝወሃብ ሽልማት ዝተጠቕሙሉ ረቋሒታት ኣመልኪቱ ኣባል ቦርድ ኣቶ ክብረኣብ ይመስገን መግለጺ ሂቡ። ንተስፋልደት ክገርመኩም ብኣካል ኣይፈልጦን። ብስምብራቱ እየ ዝፈልጦ ማለት እዩ። ልዕሊ ኩሉ ድማ ምስ ሓለፈ። ምኽንያቱ ክዛረብ ከምዚ ገይረ፣ ከምዚ ኣብ ክረአ ስለ ዘይደለየ፣ እቲ ኩሉ ስርሑ ተቐቢሩ፣ ተደቢሩ፣ ማለት ትሕቲ ክስታይ ነይሩ። ምስ ሓለፈ ግን፣ ዋ፣ ኣብ ከምዚ ሓጊዝና፣ ኣብ ከምዚ ገይሩና፣ ገለ ዝብሉ እናበዝሑ መፂኦም ማለት እዩ። ስለዚ ከም ናይ ሰብ ሂውማን ሰርቪስስ ተምሃራይ መጠን መሊሰ ክሳ ኮይነ፣ መሊሰ ተመሲጠ ብዛዕባኡ ማለት እዩ። ኣብታ መድረኽ እቲኣ ከላ እያ ናብቲ ዕዮ ተጸዊዕና ማለት እዩ። ብዙሓት ኔርና ናብዞም ሕጂ ዘለና ቦርድ ዝወረድና። እንታይ ክንገብር ግባኣና? ዝበዝሕ ግዜ RIP ንብል ኢና፣ ምሽ? ሪፕ፣ rest in peace ንብል ኢና። ግን ዘይንቕይራ እዛ rest in peace፣ respect in presence። ብህይወትካ ከለኻ እቲ ዝግበር ዕዮ ኸ ንምንታይ? ንምንታይ ሰብሲ ክኽበር፣ ክነኣድ ሲ ክመውት ዘለዎ? ኩሉ ሰብ፣ ብፍላይ ከም በዓል ተስፋልደት ዝኣመሰሉ ሲ፣ እዚ ባህርያት እዚ ሒዞም ንምንታይ ክሳብ ዝሓልፉ ንጽበ ካብ ዝብል፣ እቲ ዕዮ ካብኡ ተበጊሱ ማለት እዩ። ስለዚ ብኸመይ ተስፋልደት ሓሊፉ ኣሎ። ግን ተስፋልደት ከመይ ገይሩ እዩ ክራባሕ ሕጂ? ናይ ተስፋልደት ጽልዋ ኣብዚ ሕብረተሰብ ብኸመይ እዩ ክራባሕ? እሞ ኸዓ ኣብዚ ናይ ማሕበራዊ ሜድያታት ኣብ ዘለወሉ ግዜ፣ እቲ ዓው ዝበለ፣ እቲ ሆ ዝበለ፣ እቲ ተዛረበ፣ እቲ I don't know እንታይ ክንብሎ ከም ንኽእል፣ እቲ ብዛዕባኡ ዝዛረብ እሞ ኸዓ ኣሉታ እናደመቐ፣ እቶም ብዛዕባኦም ክዛረቡ ዘይደልዩ፣ ኣብ ዕዮ ዘተኩሩ፣ ነቲ ሕብረተሰብን ነቲ ህዝብን ዘገልግሉ ድማ ሽሞምን ጽልዎምን እናነኣሰ፣ እናደቐቐ ክኸይድ ከሎሲ፣ ንሕናስ እንታይ ክንገብር ኣለና ካብ ዝብል ተበግሶ እዩ ተበጊሱ። ብድሕሪ እዚ ዕዉት ኣገልጋሊ መራሒ ንፍትሒ ተባሂሉ ንዝተዓወተ ጋዜጠኛ ቢንያም ስምኦን ብመንገዲ ኣቶ የሴፍ ኣለም መሓረና ወይ ጆ ብወግዒ ተሓቢሮ። ናይ ክብሪ ሽልማት ድማ ካብ ውላድ ተስፋልደት ሶፊያ ተስፋልደት ተቐቢሉ። ኣብቲ ኣጋጣሚ ዕዉት ጋዜጠኛ ስምኦን ብዛዕባ ዝተዋህቦ ሽልማትን ክብርን ኣመልኪቱ ንተሳተፍቲ መደረ ኣስሚዑ። ክብረት ሃበለይ። I don't care ብዙሕ ኢኹም ትብሉ። ተስተውሉ ተኾንኩም ኣይደለም። ቤተ ተስፋ፣ ቤት ተስፋልደት ክብረት ሃበለይ። ፍልይቲ መዓልቲ እያ ንዓይ፣ ምስ ተስፋልደት ስለ እተኣሳሰረት ከኣ። ምኽንያቱ፣ ምስ ተስፋልደት ብመገዲ ዮናታን ኢና ተላሊና። መጀመርያ ውፅእ ምስ በልኩ ንስደት ኣትሒዙ ማለት እዩ። ሕጂ ዝበዝሕ ግዜና ብዕላል፣ ኣብ ሜድያ ዘተኮረ ገለ ገለ እዩ ነይሩ። ደሓር እዚ ፕሮጀክት ናይ ሬድዮ ኤረና ምምስራት ምስ ኣበገስኩዎ፣ ደሓር ሲሪየስሊ ክንዘራረብ ጀሚርና። ካብቲ ናይ ዕላል፣ ናይ ገለ፣ ናይ ኣስመራ ዕላል፣ ናይ ገለ። ሕጂ ከምዚኣ ሓሲበ ኣለኹ ኢሉ። ሕጂ እቲ ከምዚ እዩ፣ እቲ ባህርያቱ ከምዚ ዶ፣ ከምዚ ገለ ዝበሃል ኩሉ ክሰግሮ መረጽ፣ ምድግጋም ከይከውን። ክልተ ነጥቢ ጥራይ ክገልጽ ዝደሊ ኣነ ንዓይ ፐርሰናሊ ዝተንቀፋኒ ካብተን ባህርያቱ ማለት እዩ። ሕጂ እዛ ሓሳብ እዚኣ ምስ ነገርክዎ፣ ነዊሕ ተዘራሪብና፣ ነዊሕ ዕሊልና። ሕጂ ከምዚ እዩ፣ ከምዚ ክኸውን፣ ምኽንያቱ ክርእየን ጸኒሐ፣ እዘን ዌብሳይትስ እየን ነይረን መብዛሕትኡ ግዜ፣ ካልእ ንኣሽቱ ሬድዮታት እውን ነይረን። ብኸምዚ መልክዕ እንተገበርክዎ፣ ከምዚ እንተሓሰብኩ፣ ከምዚ ገለ። ሕጂ እታ ቀዳመይቲ ካብተን ክልተ ኢምፕሬሽን ዝሃበትኒ እንታይ ኢሉኒ፣ "እንታይ ትደሊ ካባይ?" ሕጂ ብጣዕሚ እዛ ዘረባ ኣይርስዓን እየ ፈጺመ። "እንታይ ትደሊ ካባይ?" ሕጂ ተመክሮ ናይ ነዊሕ ዓመታት ጸኒሕዎ ኣሎ ኣብቲ ናይ ደገ፣ ናይ ውሽጢ ዓዲ ሜድያ ሽግር ኣይነበሮን። ምኽንያቱ ካብ ሜድያ ኢና ወፂና ናብ ሜድያ ኢና ንመፅእ ዘለና። ኣብኡ ሽግር የለን። ግን እቲ ናይ ደገ ኢንቫይሮንመንት ናይ ሜድያ ካሊእ እዩ። ከምቲ ንሕና ንፈልጦ ናይ ውሽጢ ዓዲ ኣይኮነን። ሕጂ ተመክሮ ኣለዎ፣ ፋይናንሻሊ ወላ ሓንቲ ድላዩ ፋንድ ክገብር ይኽእል እዩ። ገለ እንታይ ትደሊ ካባይ? ሕጂ ኢንፎርሜሽን እዩ። ሪሰርች ይገብር ኣለኹ። እንታይ ክትከውን ትኽእል? ሕጂ ከምዚ ብዙሕ ግዜ ዝረኣይ ኣብዚ ኮሚኒቲ ናይ ኤርትራውያን ሓደ ነገር ክኸይድ ትጸንሕ እሞ ቢላ ቢላ ኣብ ትገብሮ ብዝኾነ ምኽንያት ምስ ዘይተረዳዳእኻ፣ ዲሞሊሽ ትገብሮ፣ ሓደ ሽዑ ካብ ዜሮ ከዓ መሊሱ ንዑ ዝመስል ልክዕ ይጅምር። ሕጂ እዚኣ ተማሂረላ ኣለኹ ኢሉ እያ። ሶ ኣብ መሰልና ደሊና ከምዚ ተመክሮ ስለ ዘለዎ እሱ ካብኣ ክቕፅል ደልየ። ካብ ዜሮ ዘይኮነሲ ካብ ሓደ መበገሲ ኦልሬዲ ተሰሪሑ ኣሎ። ሶ ክቕፅል፣ መቐፀልታ እዩ ዝመፅእ ኩሉ ግዜ። ነቲ ክፉእ ተጉድሎ፣ ፀፅቡቕ ሳይድ ናቱ ከዓኒ ከም ዝጎልሕ ትገብሮ። ሶ ተመክሮ ካብ ናይ መሰልና ደሊና ካብኡ ክብገስ። ወል ነዊሕ ሰዓታት ተኻቲዕና፣ ነዊሕ ሰዓታት ብሓሳባት ንጋጮ፣ ንረዳዳእ፣ ነዊሕ ሰዓታት ስሒቕና፣ የዕሊልና። ፋይናሊ እቲ ስራሕ ጀሚሩ፣ እቲ ፕሮጀክት ተዓዊቱ፣ እቲ ኩሉ ዕንቅፋታት ነጢርና ማለት እዩ። ግዜ ከይንውሓልኩም። ሕጂ ጋፕስ ይነውሕ ኣሎ። ይከታተሎ ከዓ ነቲ ሬድዮ ክንሰርሕ ከለና ይከታተሎ። ባይ ዘ ወይ ቀዳማይ ኢንተርቪው ዝገበረ ኣብ ሬድዮ ኤረና ካብ ክትብገስ ከላ ተስፋልደት እዩ ነይሩ። ሕጂ ይከታተሎ ከዓ ምስ ፈኒኻ ውድእ ምስ ኣበልካ ይድውል። ኣታ ሰዓት ክንደይ ዘሎ ዘይትድቅስ ገለ ሰዓታትና ሰማይ ምድርን ኣይራኸብን እዩ። ኖ፣ ጋፕ ነውሖ ኣሎ ኢለ ኢለኒ ሓደ መዓልቲ። ሕጂ ካብተን ዝዝክረን እያ። ኩሉ ግዜ ኣብታ ካልኣይቲ ክትፍኖ ከላ ትጸብብ እምበር፣ ኣብታ መጀመርያ ሲ ላይቭ ስለ ዝኾነት ክትብል፣ እንትሸው ክትብል፣ ገለ ክትብል ገለ ሲ ግድን እያ ማይክሮፎን ትዓጹ። ቴክኒካሊ ገለ ኢሉ እዩ ሰንቢዱ። ስለምንታይ ላይቭ ተንብብዎ? መሊእኻ ኣጽሪኻ ኩሉ ጸፊፍካ ምፍናው እንዶ ይሓይሽን ገለ ኢሉኒ። ኖ፣ እቲ ላይቭ ምህላው 11 ወይ ሰዓት 10 ፓሪስ ታይም፣ 12 ከኣ ልክዕ ኣስመራ ታይም ክፍት ከተብላ ከለኻ ዳይረክት ኮኔክሽን ክህልወካ ኣለዎ ምስቲ ኦዲየንስካ። ሕጂ ንሳታ ፓወር ገለ መለ ብሎ። ሕጂ ኖ፣ ከምዚ ክትገብር የብልካን፣ ከምዚ ክኸውን ኣለዎ። ኣታ ስኻ ናይ ኔትወርክካ እንዶ ግበር፣ ኣነ ናይቲ ሜድያ ክገብር እየ ገለ ንብሎ፣ መሊስና ንካታዕ ናብ ባእስና ኣቱ። ተመሊስና ኸዓ ክንሰርሕ ንጅምር ብሓንሳብ። ኣብ መወዳእትኡ መጺኡ ንፓሪስ። መጺኡ ንፓሪስ ኮፍ ኢሉ ተዓዚብዋ እታ ፕሮግራም ጀሚራ ክሳብ ትውድእ። ሕጂ እንታይ ኢለኒ? ነዊሕ ክትከይድ እኮ እየ ዝደልየካ ዘለኹ ኢለኒ። በዚ ትኸድዎ ዘለኹም ኤግዞስት ክትኮኑ ኢና ኢለኒ። ወል ዓቕምና ክሳብ ዝፈቐዶ ንገብር፣ ካብኡ ንንየው ግን ኣምላኽ ዝፈቐዶ እዩ። እንታይ እሞ ክንገብር ኢና ገለ። ሕጂ ኖ፣ ኖ፣ ከምዚ ይሓይሽ፣ ከምዚ ይሓይሽ ኢሉ ኢሉኒ። ሕጂ ኣታ ሰብኣይ ኔትወርክኻ ግበር ስኻ፣ ኣነ እዚ ባዕለይ ኣለኹዎ ገለ ኢሉኒ። ወረ እንታይ ትኾን ባዕልኻ ትፈልጥ ኢሉ ጀሚሩ ስራሕ። ኣይሕስበልኩምን እየ፣ ልዕሊ 4-5 ሰዓት ይኸውን እታ ኮምፒውተር ከፊቱ ቅድሚኡ ላፕቶፕ በዚ ገይሩ ናንስቶፕ። ኣነ 80 ግዜ ኸውን ተሲኤ ቡና ክመላለስ ንኽሽነ ከይተስአ፣ ኖ ክውዳእ ኣለኒ፣ ኖ ክውዳእ ኣለኒ፣ ኖ ክውዳእ ኣለኒ። ሕጂ እዚኣ እታ ካልኣይቲ ነጥቢ ማለት እያ። ግዜኡ ይህብኒ። መጀመርያ እታ ተስፋ እያ። እንታይ ትደሊ ካባይ? ኣይ ዲክቴት ክገብረኒ ወይ ገለ፣ ኩሉ ኣፐር ሃንድ ኣለዎ። ኣብቲ ናይ ወጻኢ ሜድያ ብዙሕ ተመክሮ ኣለዎ፣ ኩሉ ካብ ኢዱ ኣለዎ። ኦልሬዲ ራን ዝገብር ሬድዮ ከማን ነይርዎ እዩ፣ ብጀካ እቲ ዌብሳይት። ሕጂ ዝኾነ ክብለኒ ድሌን እንታይ ትደሊ፣ ኣብታ ድሌተይ ኣትዩ ኣብኣ ሳፖርት ክገብረኒ ደልዩ። እዚኣ እታ ሓንቲ እያ። እታ ካልኣይቲ ኸዓ ግዜኡ እዩ። ግዜኡ ዝህበካ ሰብ መግለጺ የብሉን። ከምዚ ታይም ዋይዝ ዋላ ገለ ዋይዝ ክንድዚ ብክንድዚ ተተሚኑ ገለ ትብሎ ትኽእል ኢኻ። እታ ናይ ብሓቂ ግን ንሳ ኣይኮነትን። እታ ናይ ብሓቂ ግዜኡ ክፋል ካብ ህይወቱ እዩ ዝህበካ ዘሎ ማለት እዩ። ሕጂ እዚኣ እታ ካልኣይቲ ብኣድናቖት ክዝክሮ ካብ ዝገበራኒ ነገራት ማለት እዩ። ካልእ ብዙሕ ክጠቅስ እኽእል እየ፣ ግን ግዜኹም ነዘይ ምውሳድ ደጊመ፣ ከተመሳስሉን ፈቲንኩም ሓቂ ዘረባ እዚኣ ኣይቅበላን እየ፣ ኣይትኸውንን እያ። ግን ክብሪ ከኣ ስማዓኒ። ኣብ መንጎ ስድራ ቤቱ፣ ኣብ መንጎ ፈተውቱ፣ ኣብ መንጎ መሳርሕቱ ሃልየ፣ ሕጂ ኣብ መንጎ ቤተሰቡ ሃልየ፣ ጠጠው ኢለ፣ ክዛረብ ምብቅዐይ ከኣ ክብረት ሃብኩም። የቐንየለይ። ኣብ መወዳእታ ስነጥበባዊ ኣማኑኤል ኣድሓኖም ንተስፋልደት ኣለም መሓረና ዘዳለዋ ሙዚቃዊት ስራሕ ብጣዕመ ዜምኡ ኣሰንዩ ናብ ህዝቢ ኣቕሪቡ። ፍትሒሉ ፈላሚ ፈለማ፣ ሓቂሉ ሕልና ዕላማ፣ ትሕትና ሒዙ ኩሉ ዝጽመም፣ ተስፋ ተወዲዱ ንኹሉ ዝዓማ፣ ዝፈልጠካ እንድያ ዓለም ብዓለማ ተስፋ። Erena. Radio Erena. Radio Erena. Erena, une radio indépendante. This is Radio Erena. Erena. ድምፂ ራድዮ ኤረና እዩ። ቢንያም ስምኦን ንሓያሎ ዓመታት ኣብ መደበር ቴሌቪዥን ኤሪ ቲቪ ከም ኣቕራቢ ዜና፣ ክኢላ ቴክኒክ፣ ቪዲዮግራፈርን ኣርታዓይን ኮይኑ ድሕሪ ምስርሑ፣ ከም ዕጫ ብዙሓት ኤርትራውያን ንስደት ወጺኡ። ኣብ ፈረንሳ ዕቑባ ምስ ረኸበ፣ ኣብ 2009 ዓመተ ምህረት ምስ ብጾቱ ብምዃን ብምትሕብባር ሪፖርተርስ ብዘይ ዶብ ማለት RSF ካብ ከተማ ፓሪስ እትፍኖ ንሳተላይት ሬድዮ ኤረና መስሪቱ። ቢንያም ስምኦን ኣብ ሬድዮ ኤረና ዳይሬክተርን ጋዜጠኛን ብምዃን ንዝተፈላለዩ ጸሓፍትን ጋዜጠኛታትን ብምስታፍን ባይታ ብምፍጣርን ሞያዊ ክእለቱን ናይ ኣመራርሓ ብቕዓቱን ኣመስኪሩ። ቢንያም ኣብ ስርሑ ብዙሕ ብድሆታት ሓሊፉ እዩ። ንሱ ኣብ ስራሕ ንዘጋጠሞ ክገልጽ እንከሎ ከምዚ ይብል። ኩሉ ግዜ እንታይ ኢና ንብል፣ ምድንጓይ ይሓይሽ ካብ ጌጋ ሓበሬታ ምፍናው። ደንጒኻ እቲ ልክዕ ምፍናው ይሓይሽ። ዜና ኩሉ ግዜ ፋስት ክኸውን ኣለዎ። ዜና ኩሉ ግዜ ብትኽ ብትኽ ኢሉ እዋናዊ ክኸውን ኣለዎ። እቲ ኩሉ እቲ ብሓፈሽኡ እቲ ዓለም ዝምራሓሉ ክትገብሮ ብጣዕሚ ጸገም እዩ ኣብዚ ናትና ጉዳይ። ምኽንያቱ ኣቢልካ ኣቢልካ ንረብሓ ናይቲ ስርዓት ክትሰርሕ ትኽእል ኢኻ ከይተረዳእካ። ግጉይ ሓበሬታ እንዳሃበ ጥራይሲ ኣብ ተኣማንነትካ ከም ዘይከውን ወይ ክብሎ ዝደለየ ንሱ እቲ ስርዓት እሞ ብኣኻ ክበሃል እንድሕር ደልይዎ እውን ብኣኻ ክጥቀመልካ ክእል እዩ ብቐሊሉ። ሕጂ ካብ ከምኡ ሃዲእኻ ኣረጋጊጽካ እዚኣ እያ ተኻይዳ ምባል ጽቡቕ እዩ። ብሓፈሽኡ ይበሃል እዩ። እዝን እዝን ሰሚዕና ኣለና ክትብል ትኽእል ኢኻ። እዝን እዝን ሰሚዕና ኣለና ኣረጋጊጽና ክንነግረኩም ኢና ክትብል ትኽእል ኢኻ። ቅቡል እዩ። እቲ ንለውጢ ዘሎ ሃንቀውታ፣ እቲ ንለውጢ ዘሎ እቲ ጸቕጢ፣ እቲ ኩሉ ዓመጽ ገለ ስለ ዝረኣየካ ገለ ዶ ኾን ትብል። ዝኾነ እንተሪኢኻ፣ ዋላ ጭልምልም ትብል ሽምዓ እንተሪኢኻ፣ ጸሓይ እንተትኾነለይ ኢልካ ትምነየሉ እዋን ስለ ዝኾነ፣ ካብዚታት እዩ ዝብገስ። ስለዚ ህድእ ምባል ከኣ ጽቡቕ እዩ። እንተ ተሃዊኽካሲ ህድእ በል ትበሃል ምስላ ኣላ። ቢንያም ንዘካየዶም ንጥፈታት ብዓበይቲ ማዕከናት ዜና ዓለምና ኣቓልቦ ከም ዝወሃቦም ገይሩ እዩ። ኣብ 2017 ንኣብነት ዘ ጋርድያን፣ ሬድዮ ኤረና ቁልዒ ተስፋ ኤርትራ ብዝብል ኣርእስቲ ሓደ ጽሑፍ ኣቕሪባ ነይራ። ጋዜጠኛ ጆ ማየስ ኣብ 2015 ምስ ቢንያም ንዘካየዶ ዕላል ድምጺ ካብ ዓመጽ እንክሕይል ዝብል ኣርእስቲ ሂብዎ ነይሩ። ሪፖርተራት ብዘይ ዶብ፣ RSF፣ ኣብ 2014 ዓመተ ምህረት ኣብ ዘውጽኦ ዝርዝር ንቢንያም ኣብ መንጎ 100 ናይ ሓበሬታ ጀጋኑ ኣእትይዎ ነይሩ። ብዘይካዚ ቢንያም ተዓዋቲ ሽልማት ፔን ኤርትራ 2025 እውን እዩ። ሎሚ ድማ ነዚ ሰርቫንት ሊደር ፎር ጃስቲስ ኣዋርድ ዝተሰምየ ሽልማት ተዓዋቲ ኮይኑ ኣሎ። ጋዜጠኛ ቢንያም ስምኦን፣ ፍረ ንዓመታት ዝጸዓርካሉ ስራሕ ክትርኢ እንቋዕ ኣብቅዓካ፣ እንቋዕ ከኣ ሓጎሰካ። Erena. Radio Erena. Radio Erena. Erena, une radio indépendante. This is Radio Erena. Erena. ድምፂ ራድዮ ኤረና እዩ።